እቲ ዩናይትድ ኪንግደም ኣብዚ ዓመት እዚ ወሲዳቶ ዘላ ስጉምቲ ናይ ብሬክሲት ስጉምቲ ወይ ከዓ ካብ ኣውሮፓዊ ሕብረት ወፂእካ ንበይንኻ ሃገር ናይ ምዃን ውሳነ ገና ኣብ መጀመሪ እዩ ዘሎ። ስለዚ ብዚ ዓመት እዚ ብዙሕ ተተግቢሩ ክትብል ኣይትኽእልን ኢኻ። ንኣብነት ካብቲ ፓርላማ ናይ ኣውሮፓ ወፂኣ ኣላ፣ ኣብቲ ኣኼባታት ክትሳተፍ ግድን ኣይኮነትን። እቲ ሕግታት ግን ብምሉኡ ተተግባሪ እዩ እዚ ዓመት እዚ። ካልኣይ ዴድላይን ኣብ ዲሰምበር 31 2020 እዩ ዘሎ። ሕጂ ስጋዕ ዲሰምበር 31 2020 ከምቲ ዝፀናሕናዮ ኢና ክንፀንሕ። ናብ ኣውሮፓ ብነፃ ክንመላለስ ኢና፣ ንሳቶም እውን ክመላለሱ እዮም። እቲ ንግዲ እውን ከምቲ ናይ ቀደሙ ክካየድ እዩ። ታሪፍ ኣብ ዝኾነ ይኹን ለውጢ የለን። ጥራሕ ኣብቲ ድሕሪ ሕጂ ንዓመታ ድሕሪ ዲሰምበር ከመይ ክኸውን እዩ ኢሎም እዮም ዝላዘቡ ዘለዉ። ስለዚ ብምሉእ ብምሉእ ኣብ ንግዲ ይኹን ኣብቲ ተሳትፎ ናይ ዩናይትድ ኪንግደም ኣብ ዩሮፒያን ዩኒየን ስጋዕ ክንደይ እዩ ደኸውን? ሙሉእ ብምሉእ ድያ ክትወፅእ ወይስ ተወሳኺ ውዕላት ክግበር እዩ? ኣብቲ ናይ ዩኒፋይድ ማርኬት ወይ ከዓ ሲንግል ማርኬት ክትፀንሕ ድያ? ኣብ ናይ ዶባት ጉዳይ፣ ኣብ ናይ ስደተኛታት ብዙሕ ዘይተወሰነ ነገር ኣሎ። ስለዚ ካብ ንዓመታ ዲሰምበር ምስ ሓለፈ ሽዑ እዩ እቲ ናይ ብሓቂ ምውፃእ ዝጅምር። ግን ኢን ሚንታይም እንታይ እያ ትገብር ዘላ? እቲ ናታ ቁጠባ ምስ ካልኦት ሃገራት ኣመሓይሻቶ ክትፀንሕ፣ ተኺላቶ ክትፀንሕ፣ ምስ ቻይና ውዕል ተፈራሪማ ኣላ፣ ምስ ኣሜሪካ ዓበይቲ ውዕላት ተፈራሪማ ኣላ፣ ምስ ካናዳ እውን ከምኡ። ስለዚ እቲ ዝበዝሕ ኣይ ቲንክ ምስ ኣሜሪካ ክትከውን እያ። ምናልባት ከምዚ ናተይ ኣረኣእያ ዘሎ 50 ድየን እተን ስቴትስ ናይ ኣሜሪካ፣ ዳርጋ መበል 51 ወይ 52 እንተኮይነን ከ መበል 53 ክትከውን እያ እምበር ካብኡ ብዙሕ ተብሎ ነገር የብላን። ምስ ሃገራት ኣፍሪቃ ውዕላት ክህልዋ እንድዩ። ሕጂ ኦብቪየስሊ እቲ ናይ ዩናይትድ ኪንግደም ኣካይዳ ንፈልጦ ኢና ኩሉ ግዜ። ኣብ ሃገርኩም እውን ኣብ በዓል ካናዳ ይህሉ እዩ። እታ ኩን ዓመታዊ ከይሰርሐት ብኮፋ ትወስዶ ገንዘብ ኣለዋ። ሉዓላዊት መራሒት ናይ እዚ ኮመንዌልዝ ስለ ዝኾነት ጥራይ ኣብ ኣውስትራልያ፣ ካናዳ፣ ኣብ በዓል ኬንያ፣ ናይጄርያ፣ ዚምባብዌ፣ ኩለን እዚአን ጋና፣ እዘን ናይ ብሪቲሽ ኮሎኒ ዝነበራ ዳርጋ ከምዚ ናይ ፈረንሳይ ዓይነት እዩ። ኮመንዌልዝ ዝበሃል መጠራነፊ ማሕበራት ኣለዉ። ስለዚ ብኡ ቢላ እቲ ናይ ኮመንዌልዝ ከተሕይሎ እያ። ኣብ በዓል ኢንድያ፣ ኣብ በዓል ፓኪስታን ዓበይቲ ናይ ቀደም ኤክስ ኮሎኒስ ኣለዋ። ስለዚ ንዑይታት ሪቫይቭ ናይ ምግባር ድሌት ከም ዝህሉ ፍሉጥ እዩ። ኣብ ከም በዓል ኤርትራ ዓይነት ኣነ እቲ ፀቕጢ፣ እቲ ተንኮል ብካልእ መልክዕ ኢና ንሪኦ። እቲ ተንኮል ብሓፈሻ ዩናይትድ ኪንግደም ካብ ኣውሮፓ ክትወፅእ ስለ ዝኾነት ወይ ብቁጠባ ኣብ ኣፍሪቃ ናታ ሓድሽ ስፌር ኦፍ ኢንፍሉዌንስ ወይ ከዓ መርገፂ ቦታታት ወይ ናይ ፅልዋ ቦታታት ስለ ዝደለየት ዘይኮነ፣ ናይ ኤርትራ ሽግር ካብ ምንታይ ዝመፅእ ኩሉ ግዜ ክንርድኦ ዘለና፣ ኤርትራ ካብተን እምብለይ ንመግዛእቲ፣ እምብለይ ንስውር መግዛእቲ፣ እምብለይ ንምዝመዛ ዝብላ ሃገራት እያ። ስለዚ እቲ ሰልፍ ሪላያንስ ወይ ከዓ ርእሰ ምርኮሳ ዝበሃል ኣካይዳ ናይ ኤርትራ ምስ ብዙሓት ሃገራት እዩ ዘጋጭዋ። ነዚ ዘይቅበላ ኩለን ንኤርትራ ክፀልኣ እየን። ነዚ ከዓ ከምቲ በዓል ኢራን ዝገበርኦ፣ ከምቲ ካልኦት ከም በዓል ብራዚል በፂሐንኦ ዘለዋ፣ ከምቲ በዓል ህንዲ ዝሓልፍኦ ዘለዋ፣ ብዙሕ ፀቕጥታት ተፃዊርካ ሓሊፍካ፣ ከምዚ በዓል ቻይና ኣቺቭ ገይረንኦ ዘለዋ፣ ከምዚ በዓል ቬንዙዌላ ዓንቂፍወን ዘሎ ዕንቅፋታት ብተደጋጋሚ፣ ከምዚ ንበዓል ኪባ ሓሊፉ ሒዝወን ዘሎ ማሕለኻታት ኩሉ ግዜ ክህሉ እዩ እንድሕር ከምዚ ዓይነት ፖሊሲ ሃልዩካ። ስለዚ እዚ ምስ ብሬግዚት ዝመፅእ ሓድሽ ኣተሓሳስባ ዘይኮነሲ ካብ ቀደማ ዩናይትድ ኪንግደም ዘይትደልዮ ዘይትቕበሎ ኣካይዳ ናይ ኤርትራ እዩ። እቲ ካልእ ናይ ኤርትራ ሓራ መስመር ወይ ነፃ መስመር ምስቲ ክግብትኦን ክምዝምዝኦን ዝደልያ ሰፊሕ ሃብቲ ናይ ኢትዮጵያ እውን ከም መውፅኢ በሪ ዘይተጠቐማሉ፣ ቀይሕ ባሕሪ ምስዚ ሰፊሕ ሃብቲ ዘለዎ ዓብይ ናይ ሸቐጥ መራገፊ ክኸውን ዝኽእል ህዝቢ ኢትዮጵያ ተሳንዩ ዘይከደ፣ ኤርትራ ንበይና ሃገር ኮይና እቲ ፖሊሲ ናታ ዓቂባ ካብቲ ናይ ኢትዮጵያ ብተፈለየ ኣገባብ ምስዘን ሃገራት እዚኣተን ርክብ ትገብረሉ፣ ነቲ ናተን ጥቕሚ ዘጓድል ኮይኑ ስለ ዝረኣየን በዚ እየን ዘይፈትዋ። ስለዚ እዚ ቀፃሊ ክህሉ እዩ። ኤርትራ ስጋብ ዘይሓየለት፣ ኤርትራ ሓያልን ብልፅግትን ጌርና ስጋብ ዘየማዕበልናያ ኩሉ ግዜ ደድሕሬና ዝመፅእ ፀገማት እዩ። ሎሚ ብሪቲሽ ወፂኣ ኣላ፣ ፅባሕ ፈረንሳይ ክትወፅእ እያ። ፈረንሳይ ሕጂ እውን ትቃወሞ፣ ፅባሕ እውን ዝያዳ ክትቃወሞ እያ። እዚ ናይ ፈረንሳይ ጥቕሚ ምስ ጅቡቲ እዩ። ናይ ፈረንሳይ ጥቕሚ ምስ ኢትዮጵያ እዩ። ስለዚ ንኤርትራ ነዘን ሃገራት እዚኣተን ሕማቕ ከይትምህረን፣ ሰልፍ ሪላያንስ ከይተላምደን፣ እኳ ደኣ ኤርትራ ናብቲ ናታተን ደረጃ ወሪዳ ኢዳ ሂባ ተመፅዋቲት፣ ሃብታ ኣሕሊፋ ትህብ፣ ዘምሃረቶ ዓቕሚ ህዝቢ ኣሕሊፋ ትህብ ሃገር ክትከውን እየን ዝደልያ። እዚ እቲ ቀንዲ ዘባእሰና ነገራት እሱ እዩ። ሕጂ ነዚ ነገራት እዚ ተፃዊርካ፣ ተሪርካ፣ መኪትካ ክትሓልፎ ዘለካ እዩ። ከምዚ 20 ዓመት ዝመከትናዮ፣ ምናልባት ሽዑ ናይ ኩናት ሰበብ ነይሩ፣ ናይ እገዳ ሰበብ ነይሩ፣ ካልእ ሰበባት ነይሩ። ግን ሕጂ እውን እቲ ጨምታል ኣረኣእየን ኣብ ልዕሊ ኤርትራ፣ እቲ ሓውላል ኣጠማምተአን ኣብ ልዕሊ ኤርትራ ይቕየር ማለት ኣይኮነን። ብጎቦ ዓይነን ክጥምታና ከለዋ ካብኡ ዳ ኣይትሕለፋ፣ ንሕና እዚኣ እያ እታ ምርጫና፣ ከምዚኣ ጥራሕ ኢልና ኢና ክንምዕብል ንደሊ። ሃብቲ ኤርትራ ንኤርትራውያን፣ ኤርትራ ንኤርትራውያን፣ ሉዓላውነት ኤርትራ ኣሕሊፍና ኣይንህብን። እዚ እቲ ኣካይዳና እሞ፣ ስለዚ ንዩናይትድ ኪንግደም ሕጂ እውን ደስ ኣይክብላን እዩ፣ ትማሊ እውን ደስ ኣይብላን እዩ ነይሩ ኣብ ዩሮፕያን ዩኒየን ኮላ። ዝገደደ ፀቕጢ ከምፃልና ዶ ይኽእል ዶ ኸውን? ምናልባት እወ። ምክንያቱ ሕጂ ዩናይትድ ኪንግደም ካብቲ ዝነበረቶ ናይ ዩሮፕያን ዩኒየን ፕሮጀክት ወፂኣ ንበይና እቲ ናታ ኣምቢሽንስ ሪቫይቭ ናይ ምግባር ወይ ከዓ እቲ ገዚፍ ናይ ምኳን፣ ሓያል ናይ ምኳን ሸውሃታ ትሕድሰሉ፣ ነዚ ከማልእ ዝኽእል ዝያዳ ጥረ ነገራት ሃረምረም ትብለሉ፣ ነዚ ከማልእ ዝኽእል ዝምዝመዝ ጉልበት እትደልየሉ እዋን ስለ ዝኾነ፣ እወ ብዝያዳ ኣብ ከማና ዝኣመሰላ ሃገራት ኣዒንታ ኣፍጢጣ ክትርኢ ትኽእል ትኸውን። ንዓና ግን ኩሉ ሓደ እዩ። ትማል መኸተ እዩ፣ ሎሚ መኸተ እዩ። ኣብ ግዜ ገድሊ እውን መኸተ እዩ። እቲ ዲግሪ ናይ መኸተ ይቐልል ይኸብድ ይኸውን፣ ግን ኩሉ ግዜ መኸተ እዩ። ስለዚ ኣነ እንታይ ክብል ደሊ፣ ህዝባዊ ግንባር ሓወይ፣ እቲ ኣባህላኻ ፅቡቕ እኳ እንተሎ እቲ ድሌትን ተተሓሳስባን ናይዞም ምዕራባውያን ግን እቲ ካብ 1945 ድሕሪ ካልኣይ ውግእ ዓለም ዝጀመረ ንስሉስ ዓለማት ኣብ ክንዲ ብቐጥታ ትገዝአን ብተዘዋዋሪ ኣብ ትሕቲ ኒዮ ኮሎኒያሊዝም፣ ኣብ ትሕቲ ግሎባላይዜሽን፣ ኣብ ትሕቲ ሲስተማቲክ ዝኾነ ኤክስፕሎይቴሽን እናእተኻ ናይ ምምዝማዝ ድሌቶም፣ ሸውሓቶም፣ መስርሖም ቀጻሊ እዩ እሞ፣ ስለዚ እዚ ብተፈላለየ ብልሓትን መገድን ድሕሪ ሕጂ እውን ክቕጽል እዩ። ሕጂ እውን ኣብ ቦትኡ ኣሎ እየ ክብል ዝደሊ። ብተፈለየ መገዲ ምናልባት ኣነ ከም ዝብሎ፣ ንሕና ከም ኤርትራውያን ብሪቲሽ ኤሪትሪያንስ ኣብ ዩናይትድ ኪንግደም ዘለና እውን ክንሰርሓሉ ዝግባአና ነገራት ኣሎ። ምክንያቱ ነዚ ሓድሽ ናይ ብሬግዚት ኣካይዳ ከም ኦፖርቹኒቲ ወሲድና፣ ከም ዕድል ወሲድና፣ ኩሉ ግዜ ነቶም ግድላት ናብ ዕድላት እናቀየርና እንዲና ንኸይድ። እዚ ዘሎ ኮንሰርቫቲቭስ እውን ፓርቲ ካብቲ ዝነበረ ናይ ሌበር ፓርቲ ዝሓሸ ኣረኣእያ ኣብ ልዕሊ ኤርትራ ስለ ዘለዎ፣ ስለዚ ሕጂ ንሕና ብዙሕ ግዜ ነዞም ሜምበርስ ኦፍ ፓርሊያመንት ክንጉስጉሶም ክንክእል ኣለና። ምስ ኤርትራ ዝሓሸ ርክብ ክገብሩ፣ ወፍርታት ከካይዱ፣ ምስ ኤርትራ ናይ ፅምዶ ስራሕ ክሰርሑ ብዙሕ ክንደፋፍኦም ይግባአና። ስለዚ ኣብ በዓል ኬንያ፣ ኣብ በዓል ናይጄርያ፣ ኣብ በዓል ኡጋንዳ ዝካየድ እቲ ናይ ኒዮ ኮሎኒያሊዝም ኣካይዳ ኣብ ጥቓና ስለ ዝቐረበ ከሰንብደና ኣይግባእን በሃላይ እየ። እቲ ምንታይ ስ ንሕና ዕላማና ነፂርና ኣብ ነፃ ወይ ኣብ ሓራ መስመርና ኣሚና ንዝኾነ ፀቕጢ ከይተፃወርና ቻይና ትምፃእ ኣሜሪካ ትምፃእ በቲ ንደልዮን በቲ ንክልቴና ዘርብሕን መገዲ ዳ እምበር ነቲ ናታቶም ረብሓ ተፀቒጥና ከም ደይ ንኸይድ ዝሓለፈ 30 ዓመት ምስክርና እዩ። ስለዚ ሕጂ እውን ፈትዩ ዝመፅእ ክመፅእ እዩ፣ ፀሊኡ ዝኸይድ ከዓ ናቱ ጉዳይ እዩ እሞ ግን ነዚ ዕድል እዚ ክንጥቀመሉ እዞም ኣብ ዩናይትድ ኪንግደም ንርከብ ብሪቲሽ ኤሪትሪያንስ በብዝከኣለና ነቶም ናህና MPs እንዳኸድና እዚ ነገር እዚ ክንጉስጉሶም እዚ ተፈጢሩ ዘሎ ሓድሽ ርክብ፣ ሓድሽ ሃዋሁ፣ ሓድሽ ርክብ ምስ ሓዳሽ ኤርትራ ከካይዱ ክንጉስጉሶም በዚ ኣጋጣሚ እዚ ክላቦ ይደሊ እሞ ከም ዝመስል እቲ ናተይ ርእይቶ ህዝባዊ ግንባር ሓወይ። Thank you ነቲ ዘምፃእካዮ ሕቶ።